ሰላም፣ ከመይ ትውዕሉ ክቡራት ሰማዕትና? እዚ ሃርመኒ ሚድያ እዩ። ሓፀርቲ ዜናታት ዓለም ሒዝናልኩም ቀሪብና ኣለና። ምክትታልኩም ንዕድም። ጉጅለ ሰብኣዊ መሰላት ኣብ ሩስያ ኣሰካፊ ዓፈና ይፍጸም ምህላው ገሊጹ። ሰብኣዊ ረድኤት ሽወደን ናብ ዩክሬን ኣትዩ። ሽወደን ስግኣታት ሃገራዊ ጸጥታ ኣለዋ ተባሂሉ። ኣብ ኖርወይ ትሩደላንግ 11 ሰባት ብምውናን ዕጸ ፋርስ ተኸሲሶም። ክቡራት ሰማዕትና፣ ኣርእስተ ዜናታት ክትሰምዑ ጸኒሕኩም፣ ዝርዝራቱ ይስዕብ። ኣብ ልዕሊ ዩክሬን ብሩስያ ዝካየድ ዘሎ ወራር ብኲናት ዝወርድ ምግሃስ ሰብኣዊ መሰላት ምስዓቡ ፍሉጥ ኮይኑ፣ ኣብ ውሽጢ ሩስያ እውን ዓፈና መሰል ሓሳብካ ምግላጽ ብሰፊሑ ንኽካየድ ምኽንያት ኮይኑ ምህላው ሓደ ኣብ ስቶክሆልም ዝመደብሩ ኣህጉራዊ ውድብ ሰብኣዊ መሰላት ኣቃሊዑ። ኣብ ዩክሬን ኣብ ምክትታል ሰብኣዊ መሰላት ዝሰርሑ ዝነበሩ ሰባት ሕጂ ናይ ድሕነት ስግኣት ስለ ዘለዎም ብሓደ ወገን፣ በቲ ካልእ ሸነኽ ከኣ ግዜኦም ኣብ ምብጽጻሕ ሰብኣዊ ሓገዛት የውዕልዎ ብምህላዎም ዕዮኦም ብምልኣትን ብግህዶን ከሰላስሉ ከም ዘይከኣሉ ሓላፊት ክፍሊ ዩሮኤዥያ ዝውድብ ዝኾነት ሄለን ራስክ ትገልጽ። ብዘይካዚ ኣብ ውሽጢ ሩስያ ነዚ ኲናት ዝቃወሙ ሲቪላውያን ይሕየሩን ጠበቓ ናይ ምቕራብ መሰሎም ይጠሓስ ምህላውን ሄለን ወሲኻ ኣረዲኣ ኣላ። ለገስቲ ውድባት ሽወደን ናብ ዩክሬን ገዚፍ ሰብኣዊ ሓገዛት ኣብ ምሃብ ይርከባ ኣለዋ። ሽወደን ዛጊት ብዝተፈላለዩ ትካላት ረድኤት ኣቢላ ኣብ ዝሓጸረ ግዜ ኣማኢት ሚልዮናት ኮሮና ንዩክሬን ምሃባ ሬድዮ ሽወደን ኣመልኪታ። ኣብ ምብራቕ ኣውሮጳ ናይ ምስራሕ ልምዲ ዘለዎን ኣብ ደቡብ ሽወደን ጆንኮፒንግ ዝመደብሩን ሳምያልፕ ዝተባህለ ሓደ ንእሽቶ ትካል ረድኤት ድሮ ናብ ምዕራብ ዩክሬን ሊቪቭ ምእታው ኣካያዲ ትካል ጆርገን ሩተር ንሬድዮ ሽወደን ሓቢሩ ኣሎ። ሽወደን ስግኣታት ሃገራዊ ጸጥታ ኣለዋ ተባሂሉ። ሰሙን ኣብ ዘይመልእ ግዜ ስግኣታት ሃገራዊ ጸጥታ ሽወደን ምዝያዱ ላዕለዋይ ኣዛዚ ሰራዊት ሽወደን ሚካኤል ቢደን ምስ ኣገልግሎት ዜና ቴቴ ኣብ ዘካየዶ ቃለ መሕትት ኣመልኪቱ። ቢደን ነዚ ዝበለ ዝሓለፈ ሰሙን ንዝጀመረ ወራር ሩስያ ኣብ ልዕሊ ዩክሬን ከምኡውን ቅድሚ ክልተ መዓልታት ኣቢሉ ክጋዋሕ ዝጀመረ ተረርቲ መግለጽታት ሩስያ ብምምልካት እዩ። ሽወደን ዘላትሉ ጸጥታዊ ኩነታት ብግልጺ ክቕመጥ ይግብኦ እዩ ዝበለ ቢደን፣ ሰራዊት ሽወደን መላእ ሉዓላዊ ክልሊ ሽወደን ኣብ ምክትታል ምህላውን ዛጊት ኣብ ዶባት ሽወደን ዝኾነ ስግኣታት ናይ ግዳም ወታደራዊ ምንቅስቓስ ዘይምህላውን ወሲኹ ገሊጹ ኣሎ። ኣብ ኖርወይ 11 ሰባት ብምውናን ዕጸ ፋርስ ተኸሲሶም። ኣብ ሃልዳልንን መልሃስን ክልተ ሕርሻታት ካናቢስ ዝተባህለ ዕጸ ፋርስ ከም እተረኽበን ፖሊስ ትሩላልክ 11 ሰባት ምስ ዝገበን ብምትሕሓዝ ምኽሳሶምን ተገሊጹ። ብዘይካዚ ብርክት ዝበለ ናውቲ መፍረዪ ዘዕጸ ፋርስ ኣብ ትሕቲ ቀይዲ ምእታው፣ እዚ ድማ ክሱሳት ነዚ ስራሕ ኮነ ኢሎም ተተሓሒዞምዎ ምንባሮም ዘመልክት ምዃኑ ኣብ መደብር ፖሊስ ሄምዳል ሓላፊ ምርመራ ፐር ክሪስቲያን ስቶክ ንጋዜጣ ኣድሬሲቨን ኣብ ዝሃቦ ቃል ኣረዲኡ። ብርክት ዝበለ ኣብዚ ኣባይቲ ዝፈሪ ዝነበረ ዕጸ ፋርስ ካናቢስ ኣብ ትሕቲ ቁጽጽር ምውዓሉን እዚ ድማ ንመሸጣ ተባሂሉ ዝፈረየ ምንባሩን ወሲኹ ገሊጹ ኣሎ። በዚ ክሲ ዝድለዩ 11 ሰባት ኮይኖም ሽዱሽተ ኣብ ትሕቲ ቀይዲ ክኣትዉ እንከለዉ ሓሙሽተ ጥርጡራት ዛጊት ይድለዩ ምህላዎምን ኩሎም ክሱሳት ካብ ምብራቕ ኣውሮጳ ዝመጹ ምዃኖምን እታ ጋዜጣ ወሲኻ ጸብጺባ። ኣብ ኖርወይ ኣስታት 600 ሓደስቲ ሕሙማት ኮሮና ናብ ሆስፒታል ኣትዮም። ኣብ ኖርወይ ትማሊ ረቡዕ 598 ሓደስቲ ሕሙማት ኮሮና ናብ ሆስፒታል ምእታዎምን እዚ ድማ ድሕሪ ምኽሳት እዚ ለበዳ ዝተመዝገበ ዝለዓለ ኣሃዝ ምዃኑን ተገሊጹ። 46 ካብዞም ሕሙማት ኣብ ትሕቲ ጽዑቕ ክንክን ምህላዎም እውን ተመልኪቱ። እዚ ኣሃዝ ምስቲ ኣብ ሰሉስ ዝነበረ እንክነጻጸር ናይ 26 ሕሙማት ወሰኽ ኣለዎ ተባሂሉ ኣሎ። ኣብ ሆስፒታላት ኖርወይ ካብ ዘለዉ ጠቕላላ 9234 ሕሙማት እቶም 6.5 ሚእታዊት ብኮሮና ዝተለኽፉ ምዃኖም ዝሓበረት ኖርወይ ቱደይ፣ እዞም ኣብ ጽዑቕ ክንክን ዝርከቡ ሕሙማት 19.8 ሚእታዊት ካብ ጠቕላላ ኣብ ከምዚ ኩነታት ዝርከቡ ሕሙማት ከም ዝኾኑ ወሲኻ ኣረዲኣ። ብመሰረት እቲ ዳይሬክተር ጥዕና ኖርወይ ትማሊ ረቡዕ ዝሃቦ ገምጋም፣ ካብዞም ኣብ ጽዑቕ ክንክን ዝርከቡ ሕሙማት እቶም 19 ናይ ምስትንፋስ ሓገዝ ይግበረሎም ኣሎ። ካብ ወርሓ ለካቲት 2020 ንደሓር ኣብ ኖርወይ 1,257,079 ሰባት ብኮሮና ከም ተታሕዙ ጸብጻባት እቲ ዳይሬክቶሬት ወሲኹ የመልክት። ኣብ መወዳእታ፣ ኮሚቴ ሽልማት ኖቤል ሕጹያት ረቑሑ። ኣብዚ ዓመት ካልኣይ ዝዓበየ ምርቋሕ ተሸለምቲ ኖቤል ከም ዝተኻየደ ተገሊጹ። ኣብዚ ዓመት 343 ሰባት ነዚ ሽልማት ተረቑሖም ዘለዉ ኮይኖም፣ እዚ ድማ ምስቲ ኣብ 2021 ዝነበረ እንክነጻጸር ናይ 14 ሰባት ወሰኽ ኣለዎ። ካብዚኣቶም 251 ውልቀ ሰባት ክኾኑ እንከለዉ፣ እቶም 93 ድማ ትካላት እዮም ተባሂሉ ኣሎ። ኣብ 2016 ብ376 ኣሃዝ ዝለዓለ መጠን ተረቋሕቲ ሽልማት ኖቤል ከም ተመዝገበ ሰነዳት እቲ ኮሚቴ የመልክቱ። ብመሰረት ልሙድ ኣሰራርሓ እቲ ኮሚቴ፣ ምርቋሕ ተሸለምቲ ክሳብ 31 ጥሪ ምቕራብ ይከኣል እዩ። ድሕሪ እዚ እቲ ኮሚቴ ኣብ ቀዳማይ ጉባኤኡ ዝሓጸረ ዝተጻረየ ዝርዝር ተሸለምቲ የውጽእ። ካብኡ ብምቕጻል ድሕሪ ርሱን ዘተ እቲ ሽልማት ኣብ ታሕሳስ 10 ሽልማት ይዕድል። ኣዝዩ ስሙይ ተጣባቒ ኣከባብን ኣቕራቢ መደባትን ዴቪድ ኣተንብሮው፣ ቆንስል ኣርክቲክ ከምኡውን ዜጋ ቲቤት ዝኾነ ሰራሕ ፊልም ዶንዱፕ ዋንችን ተረቒሖም ንሽልማት ምህላዎም ካብ ፖለቲከኛታት ኖርወይ ዝተረኽበ ሓበሬታ ብምጥቃስ ኖርወይ ቱደይ ጸብጺባ ኣላ። እምበኣር ክቡራት ሰማዕትና፣ ንሕጂ ኣዳሊናዮ ዝነበርና ዜናታት በዚ ፈጺምና ኣለና። ስለ ምክትታልኩም ነመስግን። ሰላም።